ሓደ እዋን ኣብ ሓደ ጫካ ኣብ ትሕቲ ንእሽተይ በዓቲ ሓንቲ ጤል ምስ ሸውዓተ ደቃ ትነብር ነበረት። ሕጉስ ህይወት ከኣ ነበሮም። እቶም ንኣሽቱ መሓስእ ኣዝዮም ጽቡቓት ነበሩ። ኩሎም ክትርእዮም ባህ ዘብሉ ነበሩ። ኣዲኦም ልክዕ ከም ኩለን ኣዴታት ደቃ ኣዝያ ትፈቱን ትከናኸንን ነበረት። ኣብቲ ጫካ ካብ ዝነበሩ እንስሳታት በረኻ እውን ትሕልዎም ነበረት። እንተኾነ ሓደ ግዜ ኣብቲ ጫካ መግቢ ንምንዳይ ካብ ቤት ቅድሚ ምውጻኣ ንደቃ ኣብ ጎና ኮፍ ኣቢላ፣ "እዞም ደቀይ፣ ሕጂ ንጫካ መግቢ ከምጽእ ክኸይድ እየ። ማዕጾ ንወላ ሓደ ከይትኸፍትዎ ብድሕረይ። ተኹላ መጺኡ ተኸፊትኩሞ፣ ገዛ ኣትዩ ንኹላትኩም ክበልዓኩም እዩ። ንሱ ኣዝዩ መታለሊ እዩ። ነብሱ ብምቅያር ከየታልለኩም ተጠንቀቑ" በለቶም። "ብኸመይ ክትፈልጥዎ ከም ዘለኩም ከኣ ክነግረኩም እየ። ተኹላ ድምጹ ኣዝዩ ረጉድ እዩ። ናተይ ግን ልስሉስ እዩ። ስለዚ ብድምጽና ክተለልዩና ትኽእሉ ኢኹም" ብምባል ክትወጽእ ኢላ ተበገሰት እሞ፣ ከም እንደገና ኸኣ ሓሳብ መጸላ። ካልእ ኸኣ ተኹላ እግሩ ጸሊም እዩ፣ ናተይ ከኣ ጸዓዲ እዩ። ስለዚ በዚ ኸኣ ክተለልዩና ትኽእሉ ኢኹም በለቶም። "ኣጆኺ ኣደ፣ ኣይትሸገሪ፣ ነብስና ክንሕሉ ንኽእል ኢና፣ ብኣና ተኣማመኒ" በልዋ። እታ ኣደ ኸኣ ንኹሎም ደቃ በብሓደ ድሕሪ ምስዓም ካብኦም ተፈለየት። ተኹላ ካብ ርሑቕ ኮይኑ ይከታተሎም ነበረ እሞ፣ ኣዲኦም ክሳብ እትኸይድ ድሕሪ ምጽባይ፣ ኣብ ኣፍ ደገ ገዛ ማዕጾ ናቶም ኮይኑ ማዕጾ ኳሕኳሕ ኣበለ። እቶም ንኣሽቱ ቆልዑ ከኣ ኣብ ውሽጢ ኮይኖም "መን?" በሉ። ተኹላ ኸኣ፣ "ኣዲኹም እየ እዞም ደቀይ፣ መግቢ ኣምጺኤልኩም ኣለኹ፣ ክፈቱኒ" በሎም። እንተኾነ ግን ድምጺ ኣዲኦም ስለ ዝፈለጥዎ ኣዲኦም ከም ዘይኮነት ኣረጋገጹ። "ኣዴና ኣይኮንክን፣ ናይ ኣዴና ድምጺ ኣዝዩ ልስሉስን ጥዑምን እዩ፣ ናትካ ግን ረጒድ እዩ፣ ንስኻ ተኹላ ኢኻ" በልዎ። ተኹላ ከታልሎም ብዘይምኽኣሉ ኣዝዩ ሓረቐ። ሓደ ሓሳብ ግን መጸሉ። ኣብ ሓደ ድኳን ከይዱ ሓደ ዓቢ ጉሩሽ ገዚኡ በልዐ እሞኒ፣ ከም እንደገና ኸኣ ናብኣቶም ተመሊሱ ኳሕኳሕ ኣበሎም። "እዞም ደቀይ፣ ክፈቱኒ፣ ኣነ ኣዴኹም እየ፣ መግቢ ሒዘ መጺአ ኣለኹ" ኸኣ በሎም። ልክዕ ከም ናይ ኣዲኦም ድምጺ ስለ ዝተዛረቦም፣ ኣዴና መጺኣ ኢሎም ሓሰቡ እሞ፣ ማዕጾ ክኸፍትዎ ከኣ ከዱ። ሓደ ካብ መንጎኦም ግን፣ "ሓንሳብሲ ሓንሳብ እግሩ ብትሕቲ ማዕጾ ንርኣዮ" በሎም። ትሕት ኢሎም ብምርኣይ ከኣ ተኹላ ምዃኑ ኣረጋገጹ። ከም እንደገና ኸኣ ዓው ኢሎም፣ "ኣዴና እግራ ጻዕዳ እዩ፣ ንስኻ ተኹላ ኢኻ፣ ኣይንኸፍተካን ኢና" ብምባል ከኣ ዓው ኢሎም ጨደሩ። ተኹላ ሕጂ እውን ኣዝዩ ሓረቐ። ካልእ ሓሳብ ከኣ ኣምጽአ። ናብ እንዳ ሕብስቲ ብምኻድ ነቲ ሰራሕ ሕብስቲ፣ "ሰላም፣ ኣነ በላዒ ሳዕሪ እየ። ካብ ሕጂ ግን ምቁር ሕብስቲ ምምጋብ ክጅምር እየ። ስለዚ ሕሩጭ ክትህበኒ ትኽእል ዶ?" በሎም። እቲ ሰራሕ ሕብስቲ ኸኣ ቁሩብ ሕሩጭ ኣብ ከረጺት ገይሩ ሃቦም። ተኹላ ነቲ ከረጺት ሕሩጭ ሒዙ ብምኻድ ኣብ ኣፍ ደገ ገዛ እቶም መሓስእ በጽሐ እሞ፣ ከረጺት ከፊቱ ኸኣ እቲ ሕሩጭ ኣብ ኣእጋሩ ኣፍሰሶ። ሽዑ ኣእጋሩ ጻዕደወ። ንሳልሳይ ግዜኡ ኸኣ ማዕጾ ኣንኳሕኳሐ። "እዞም ደቀይ፣ ኣዴኹም እየ፣ ማዕጾ ክፈትዎ፣ መግቢ ሒዘልኩም መጺአ ኣለኹ" ኸኣ በሎም። "ኣዴና ምዃንኪ ክንፈልጥ መጀመርያ እግርኺ ኣርእይና" ኸኣ በልዋ። ተኹላ ነቲ ብሕሩጭ ዝለበጠ ኣእጋሩ ኣርኣዮም። እቶም ንኣሽቱ ደቃ ኸኣ ጻዕዳ እግሪ ምስ ረኣዩ፣ ኣዴና መጺኣ ኢሎም ማዕጾ ከፈትዎ። ተኹላ ኮይኑ ምስ ጸንሖም እንታይ ክገብሩ ከም ዘለዎም ኣይፈለጡን ነበሩ እሞ፣ ጎዮም ነብሶም ከድሕኑ ፈተኑ። ተኹላ ኸኣ፣ "ግዜይ ኣይተጥፍኡለይ፣ ብሓደ ከካብ ዘለኹሞ ከውጽኣኩም እየ" በሎም። እቶም መሓስእ ከኣ ሓደ ኣብ ትሕቲ ጣውላ ተሓብአ፣ ሓደ ኸኣ ኣብ ትሕቲ ዓራት፣ ሳልሳይ ኣብ ትሕቲ እቶን፣ ራብዓይ ከኣ ኣብ ክሽነ ተሓብአ፣ ሓምሻይ ኣብ ውሽጢ ገዛ ኣተወ፣ ሻድሻይ ኣብ መጋረጃ ተሓብአ፣ እቲ ሻውዓይ ከኣ ኣብ መንደቕ ተንጠልጠለት ሰዓት ተሓብአ። እንተኾነ ግን ተኹላ ኣዝዩ ፈጣን ስለ ዝነበረ፣ ከካብ ዝተሓብእዎ ረኺቡ በልዖም። ነገር ግን ነቲ ኣብ ትሕቲ ሰዓት ዝነበረ ስለ ዘይረኸቦ፣ በቶም ሽዱሽተ ጸጊቡ ንዕኡ ምድላይ ሰልቸዎ። ገዲፍዎ ኸኣ ከደ። ካብቲ ገዛ ወጺኡ ኸኣ ቁሩብ ርሕቕ ኢሉ ኣብ ሓንቲ ዓባይ ገረብ ረኸቦ እሞ፣ ከዕርፍ ኢሉ ኸኣ ኮፍ በለ። ጽንሕ ኢሉ ኸኣ ድቃስ ወሰዶ። ድሕሪ ቁሩብ ግዜ ኣዲኦም ገዛ ተመልሰት። ማዕጾ ተኸፊቱ ምስ ረኣየት፣ ዝኾነ ነገር ከም ዘጋጠመ ተፈለጠታ እሞ፣ ብዓውታ "ደቀይ፣ ደቀይ" እንዳበለት ገዛ ብምእታው፣ እቲ ገዛ ግምጥልጥል ኢሉ ጸንሓ። እቲ ዓራውቲ ፋሕፋሕ ኢሉ፣ መጋረጃታት ከኣ ተቐዳዲዱ ጸንሓ እሞ፣ "ወይ ኣነ ደቀይ፣ ወይ ኣነ ደቀይ" እንዳበለት ከኣኒ ክትደልዮም ጀመረት። ግን ዋላ ሓደ ክትረክብ ኣይከኣለትን። በብሽሞም እንዳጸውዐት ከኣ ተእዊ ነበረት። መወዳእታ ነቲ ሕሳስ ልደ ወዳ ሽም ምስ ጸውዐት፣ "ኣደይ፣ ኣደይ፣ ኣብዚ እነኹ" ድብል ድምጺ ሰምዐት። እንዳ ኣቦይ ፍቴለ ኸኣ ካብቲ ኣብ መንደቕ ዝነበረ ናይ ዓባዮም ሰዓት ስሒባ ኣውጽኣቶ። ክልቲኦም ከኣ ተሓቋቒፎም ተሰዓዓሙ። እቲ ህጻን ከኣ እንዳበኸየ ኩሉ እቲ ዘጋጠመ ነገራ። "ተኹላ መጺኡ ኣታሊሉ ከም ንኸፍቶ ገይሩና፣ ኣትዩ ኸኣ ንኹሎም ኣሕዋተይ በሊዕዎም" በላ። ኣዲኡ ኸኣ ብጣዕሚ ጓሃየትን በኸየትን። ክልቲኦም ከኣ ብሓንሳብ ተተሓሒዞም ናብቲ ከባቢኦም ዘሎ ቦታ ወጹ። ቁሩብ ርሕቕ ምስ በሉ፣ እቲ ተኹላ ካብ ሓንቲ ገረብ ደቂሱ ረኸብዎ። እታ ኣደ ኸኣ ደቂሱ ከም ዘሎ ምስ ኣረጋገጸት፣ ጠጠው ኢላ ረኣየቶ። ኣብ ውሽጢ ከብዱ ዝኾነ ነገር ከም ዝንቀሳቐስ ዘሎ ተረድኣ። "እውይ፣ ተመስገን ኣምላኸይ፣ ደቀይ ኣብ ከብዱ ብህይወት ኣለዉ ማለት ድዩ?" ኸኣ በለት። ናብቲ ህጻን ግልጽ ኢላ ኸኣ፣ "ገዛ ኺድ እሞ፣ ካብ ገዛ መርፍእ፣ ፈትሊ፣ መቐስን ሒዝካ ምጻእ" በለቶ። እቲ ህጻን ከኣ እንዳጎየ ከደ እሞ፣ ምስ ከደ እታ ኣደ ሽዱሽተ ዓበይቲ ኣእማን ኣከበት። ንእሽተይ ማሕስእ ኸኣ ኩሉ እቲ ኣዲኡ ዝበለቶ ሒዙ መጸ። እታ ኣደ ኸኣ ነቲ ተኹላ ደቂሱ ከሎ ከብዱ ብመቐስ ቀደደቶ። ካብቶም ደቃ ኸኣ ሓደ ቅልቅል ኢሉ ረኣየት እሞ፣ ኣዝያ ኸኣ ተሓጎሰት። ንኹሎም ከኣ በብሓደ ኣውጽኣቶም። ከኣ ብሓጎስ ተሓቋቒፎም ተሰዓዓሙ። ድሕሪኡ እታ ኣደ ነቲ ዝኣከበቶ ሽዱሽተ ኣእማን ቀስ ገይራ ኣብቲ ከብዲ ተኹላ ኣእተወቶ። ድሕሪኡ ኸኣ ከብዲ እቲ ተኹላ ብፈትልን መርፍእን ገይራ ሰፈየቶ። ተኹላ ደቂሱ ስለ ዝነበረ ዋላ ሓንቲ ኣይተሰምዖን። ነታ ሒዛ ኸኣ ቀልጢፋ ካብ ጥቕኡ ተሰወረት። እቲ ተኹላ ኸኣ ተበራበረ እሞ ጠጠው ኢሉ ከብዱ ብምሓዝ፣ "ኦ፣ እንታይ ደኣ ደቐንዝወኒ ደሎ?" ኸኣ በለ። ብልቡ ኸኣ ብዙሓት መሓስእ ስለ ዝበላዕኹ ዶ ኸውን ከኣ በለ። ከብዱ ብኣእማን ስለ ዝመልአ ኸኣ ማይ ጸምኦ። ማይ ክሰቲ ኸኣ ናብቲ ከባቢኡ ዘሎ ሩባ ኸደ። ክኸይድ ከሎ እቶም ኣእማን ኣብ ከብዱ ነንሕድሕዶም ይጋጨዉ ስለ ዝነበሩ ብጣዕሚ ይቐንዝዎ ነበረ። ኣብቲ ቀረባ ሩባ ምስ በጽሐ ኸኣ ማይ ክሰቲ ኢሉ ድንን ምስ በለ፣ እቶም ኣእማን ስለ ዝኸበድዎ ሚዛኑ ብምስሓት ናብቲ ሩባ ጠሓለ። "ርድኡኒ፣ ርድኡኒ" ብምባል ከኣ ጨደረ። ዘድሕኖ ግን ክረክብ ኣይከኣለን። እታ ኣደ ምስ ደቃ ድምጺ ሰሚዓ እንዳጎየየት መጹ። ምስ ረኣይዎ ኸኣ ኣዝዮም ተሓጎሱ። ብሓጎስ ከኣ እንዳዘለሉን እንዳጨደሩን ንገዛ ተመለሱ። ካብኡ ንደሓር ከኣ ብሰላምን ብፍቕርን ህይወቶም ክመርሑ ጀመሩ።